ሰላምን ምሉእ ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ቅንያት ሓድሽ ዓመትን በዓለ ልደትን ከም ምህላውና መጠን፣ ርሑስ ሓድሽ ዓመትን በዓለ ልደትን፣ ዘመነ ሰላም፣ ፍቕሪ፣ ሕውነት፣ ኮታ ኩሉ ሰሰናዩ ይግበረልና እናበልና፣ ናብ ናይ ሎሚ ትሕዝቶ ንሰግር ኣሎና። ከምዚ ትከታተልዎ ዘለኹም ኤሪትሪያን ሚድያ ኔትወርክ ክትጅምር ከላ ብኦድዮ፣ ብድምፂ ጥራይ ነይሩ። ድሓር ብቪድዮ ቀይርና። ሕጂ እውን ስቱድዮ ናህና ሒዝና ኣለና ማለት እዩ። በዚ ኣጋጣሚ እዚ ክትምርቑልና ንዕድም። እዚ ጥቀመሉ ዝነበርና ኣብ ገዛ ናይቶም ዕላል ወይ ቃለ መጠይቕ ነካይደሎም ዝነበርና፣ ሓደ ግዜ ከዓ ናይ ገለ ዜጋታት ምትሕብባር እናሓተትና ኢና ክንገብር ጸኒሕና። ካብ እዚ ሰዓት እዚ ግን ኤሪትሪያን ሚድያ ኔትወርክ ናይ ገዛ ርእሳ ስቱድዮ ገይራ ኣላ። ስለዚ ንኹልና ርሑስ ሓድሽ ዓመት ክኾነልና፣ ርሑስ ስቱድዮ ክኾነልና ንምነ ማለት እዩ። ናይ ሎሚ ዕዱማትና እምበኣር ብመሰረት ንስኻትኩም ዘቕረብኩሞ ርእይቶ ኣብቲ ኮመንት ዘስፈርኩሞ፣ ንወዲ ጀበልን ንወዲ ኸረንን እንተተራኽብዎም ዝብል ኮመንት ኣስፊርኩም ብዙሓት። ንሕና ከዓ ነቲ ናታትኩም ኮመንት ወይ ናታትኩም ሓሳባት ኣብ ግምት ብምእታው ንኽልቲኦም ህቡባት ተጫረቕቲ ክንብሎም ንኽእል፣ ኮሜድያንስ ክንብሎም ንኽእል ሎሚ ዓዲምናዮም ኣለና። እንኳዕ ደሓን መጻኹም። እንኳዕ ደሓን ጸናሕኹም። እንታይ ደኣ ኢኹም ዳ ዕትብ ኢልኩም ዳ? ኖ፣ ኖ፣ ዕትብ ዘይኮነሲ እቲ መእተዊ እንድዩ። እወ። ኣብቲ መእተዊ ሲ ዕትብ ክትብል ኣለካ። ኣሃ። ተጸሊሉ ኻ ይብሉኻ፣ ኖ፣ ዳሕራይ ኢኻ ተስዕ። ብሃንደበት ተኣቲኻስ ወይለይ ተተንኪፉ ድዩ ኻ ይብሉና። እወ። ኩርዕሪ ዓድላይ። እዋ። ከምኡ ኸ ኣለዎ እዩ። እዋ። ወይለይ ያኸ። እዋ። ከመይ ረኺብኩሞ እዚ ስቱድዮ? ናይ ብሓቂ ብጣዕሚ፣ ብጣዕሚ ዘሐጉስ እዩ፣ ብጣዕሚ። ሕጂ ወዲ ኸረን ዓርክና እንድዩ፣ ተዋዛያ እዩ፣ ናቱ ክእለታት ኣለዎ። ፈጣሪ ሲ ኣመዛዚኑ እንድዩ ዝፈጥረካ። እወ። ኩሉ ንዓኻ ይበካ፣ ኩሉ ንወዲ ኸረን ኣይሞ፣ ኩሉ ንዓኻ ይበካ። ኣሃ። ነናህና ሂብና ስለ ዘሎ፣ እወ። ነናህና መእተዊ ኣለና። ከመይ ጌርካ ሰብ ትሕዞ፣ ከመይ ጌርካ ሕጂ ናይዚ ኣታሕዛ ኣነ ቀንእ፣ ብናተይ ኣታሕዛ ንሱ ቀንእ፣ ክንቀናናእ ንነብር ኣይንተሓሳሰድ እምበር ናብራኹም እዩ ማለት። ቅዱስ ቅንኢ ማለት እኮ። እወ፣ ቅዱስ ቅንኢ የለን። ኣይትቕና እንዲ ዝብል እወ። ቅንኢ ምስ ዓበየ ግን ናብ ሓርገጽ ይቕየር። ሓቂ። እወ። ኣብኡ ኸ እወ፣ ቅንኢ እንዳንዳ ክዓቢ የብሉን። ሕጂ ጠበቕ እቲ ዓብዪ ሓርገጽ ይኸውን። እወ። ኣንጭዋ እንተ ዓብያ እንድዒ ገለ ከዓ በላዒት ትኸውን። እወ። እንታይ ክትከውን ኣላ? እቲ ቅንእስ ገደብ ትገብረሉ። ዘይረኸብኩ ከምኡ ጥራይ ትብል። ንምንታይ ሓለፈኒ ኢልካ ካብ ምዕንቃፍ እወ። እሳ ዝኸፍአት እያ እምበር። ሕጂ ኣነ ወዲ ኸረን የቕንኣኒ እዩ። ብምንታይ? ንምንታይ የቕንኣኒ? ወዲ ኸረን መስለካ ወርየር እዩ። እ? ናይ ማለተይ ሲ ሓርበኛ እዩ። ብምንታይ የቕንኦ ንዑ? ነፃ ኮይኑ ዕዋላ ተገዳስነት ዘይብለ። ንሱ ኸዓ የቕንኣካ እኮ እዩ። ብልክዕ። ዋ፣ ሰብ ፍሽለት ይብለ እምበር ንሱ እውን የቕንእ እኮ እዩ። ዕዋላ መን የቕንእ? ሕጂ ዕዋላ ንመን የቕንኣሉ? ነቶም ገዲፎሞ ዝኸዱ። ወ። እቶም ዝነጠሩ ኸ ንመን የቕንእሉ? ነቲ ዝተረፈ ከመይ ገይሩ ክእልይዎ? ድሕሪት ተሪፉ ከሎስ ከማና ስሕቕ ይብሉ። እወ። እወ፣ ከምኡ ኣሎ። ወዲ ጀበሊ፣ ሙሉእ ስምካ፣ መሓመድ ሳልሕ። ሳልሕ፣ እዋ። እዋ። ዝበዝሕ ሰብ ብወዲ ጀበሊ እዩ ዝፈልጠካ። ወዲ ጀበሊ። ወዲ ኸረን፣ ሙሉእ ስምካ ኣድሓኖም ወልደ ሚካኤል። እዋ። ጽቡቕ። ምናልባት ሎሚ ጥራይ ዝርእኹም ኣይሰኣኑን እዮም። እዋ። ኣበይ እዩ ሌላኹም፣ ወዲ ኸረን ምስ ወዲ ጀበሊ? እስከ መን ይጀምር ካብ ክልቴኹም? ሰዓቢ። እወ፣ እወ። ኣሃ። ኣነ ቅድሚ 14 ዓመት፣ ኣብ ሓደ እንዳፈተውትና እወ። መቸም ዝኾነ ኮይኑ እቲ ዕድመ ከዓ ይሰባብሮ እንዲ ነቲ ሓሳብካ። እወ። ቅድሚ 14 ዓመት ኢና ተፋሊጥና። መሲጡኒ። በቲ ኣተዓልልኡን በቲ ኣገላልጹን መሲጠዮ፣ በቲ መስሓቕ ዘረባይ ተወሃሂድና። ኣሃ። እዋ። በቲ ኩነታቱ ኸ፣ ንኣብነት ዓይነ ስውር እዩ። እዋ። ንሄለካ፣ እወ፣ እሱ ኸ? ዓይነ ስውር ንሕና ክንብል ከለና ዓይኒ ርኢኻ ሓንቲ ዘይትገብረሉ እንተኮይንካ እንታይ ደለዎ እዩ? ግን ዓይንኻ እንተ፣ ዓይንኻ ሕጂ ወላ እንድሕር ጸገም ኣሎ ኦክያሎ ትገብረሉ። ሓንጎልካ እንተ ቢሉ ኸ እንታይ ትገብሩ? ቀንዲ ሓንጎል እዩ። ስማዕ እንዶ፣ ክልተ መሓውርን ክልተ እግርን ዓይኒ ሒዞም እንድዮም ብኾፍ መዓኮሮም ላዕሊ ተሰብሲቡ ዘሎ። ብንብዛ፣ እዚ እንታይ ዝበሃል? ትህኪት። ትህኪት። ስራሕ፣ ኖ፣ ኖ፣ ኣይደልያን እየ። ስራሕ ከምዚ ቃሕ ብለኒ። እዚ ግን ጅግንነት ሰሪሑ ዝመፀ ሰብኣይ ናይ ሰብኡ ዝሰርሐ። ብዙሕ እኳ ኣነ ናይ ጅግንነት ክዛረብሲ ብዙሕ ሰፊረሉ ይፈልጥ፣ ወላ ጥቓ ገዛና ከማን ኣይቀርብን ጅግንነት። መብዛሕትኡ ከምዚ ክስታይናና ከምዚ ጀጋኑ ይኮና፣ ከምዞም ዝጀግኖን ዓይነት ጥራይ ዘጣቕዑ። እዋ፣ ኩልኻ ጅግና እንተኾይንካስ ፎርማ ብሉን። እዋ፣ ሕጂ ገዛኻ ኩሉ እንድሕር ሽቓቕ ጌርካ ፎርማ ብሉን። ምስ ሰበይትኻ ትሓድረሉ ሳሎን፣ ዕድልካ፣ ሕጂ ዕድልካ ከውግየካ ብሉን። እምበር ኣነ ተዋጋኢ ክኸውን ወላ ኣደይ እያ ትምነ። እንታ ራድዮ እያ ትብለኒ። እንታ ራድዮ ጥራይ ክትዛረብ፣ ረዮ ወዲ ኸረን፣ ታሪኽ ታንኪ፣ ታንኪ በየን ትሓልፍ፣ ጎቦ ከመይ ገይሮም ኣፅዲፎምዋ፣ ፀላኢ በየን መፂ፣ ኣነ ጨሪሰ ፀላኢ፣ ብጀካ ቅጫ በየን ይመፂ፣ ፀላኢ ዝገርም እዩ። ኦኬ፣ ሕጂ ከመይ ረኺብካዮ? ዝተላለኹም? ናይ ብሓቂ ኣስሒቑኒ፣ ኣስሒቐዮ፣ ነጊርኒ፣ ነጊረዮ። ብዛዕባ ህይወት ተወሃሂድና ብጣዕሚ፣ ኣነ ብጣዕሚ ብወዲ ኸረን ሕጉስ እየ። ብዙሕ ካብኡ ዝቐድሖ ነገር ኣሎ። ንሱ ከማን ዘየስተውዕል ይኸውን። ንሱ እውን ይቐድሓለይ ይኸውን። ትቀዳዳዕ እንዲኻ ከምዚ ናይ ሜካኒካል ኢንጂነሪንግ። ኣሰዃኹዓ ገሊኦም ምሸ ኢኻ፣ ንገሊኦም ከዓ ኣጠዋውያ ተርእዮም። ከምኡ ዓይነት፣ እዋ። 14 ዓመት ድሮ ኮይኑ። ሕጂ ምስ ተራኸብናስ ገሪምኒ እብለካ ኣለኹ። 14 ዓመት፣ እንታይ እዋን ተበሊዑ እቲ ግዜ ጠፊእኒ። ወጀበሊ ከዓ ብጣዕሚ ምቁር እዩ። ወጀበሊ ሕጂ እዚ ታሪክ ገድሊ ገለ ገለ ዝብለካ ዘሎ ልዕሊ ማንም ከርቲቲ እዩ። ብልቢ እየ ዝብለካ፣ ኮፍ ኢሉ ክዕልለካ ከሎ መፅሓፍ ሙሉእ እዩ ወጀበሊ። ዘይቀልዓለም ሓደ ብዙሕ ርእዩ እዩ። ሱዳን በል ገለ በል በዓል ኣጋዴን ጀሚርካ ኩላ ርእይዋ እዩ። ደይ ከማይና ኮሊልና ንሕና ሓንቲ ጥይት ተሓዊስዋ ኮይና እምበር ንሳ እያ እኮ። ኣፈላላዩ፣ ወጀበሊ እቶቡስ ዝስቀል ነይሩ ኸውን። ናትና ከዓ ማርቸደስ ኮይና ትኸውን እምበር። እሱ እዩ ማለት እዩ። ቅድሚኡ ብዛዕባ ወዲ ጀበሊ ገለ ዕላላት ነይሩ እኳ ዶ? እወ ነይርኒ፣ ነይርኒ፣ ሰምዕ ነይረ። ኣብ ተሰነይ ይፈልጥ ነይረ ዕላል ናቱ። ብተሰነይ ኣብ ስራሕ ምስ ከድኩ፣ ወዲ ጀበሊ ዝበሃል ከምዚ ኢሉ ኣሎ፣ መስሓቕ ወዲ ኸረን ተራኺብኩም ትፈልጡ ዶ እብለኒ ብዙሕ ሰብ። ኣጋጣሚ ናይ ኣምላኽ ነገር ኮይኑ ኣዕሩኽትና ኣራኺቦምና። ጽቡቕ ከይድና ኸዓ፣ ነዊሕ ዓመታት ከይድና ነርና ብሓንሳእ። ደሓር ብገለ ኣጋጣሚታት ኣነ ተፈልየ። እወ፣ ብስራሕ ተፈልየ። እዚ መታሕት ገለ ገጸ ምስ ከድኩ፣ ሕጂ ንራኸብ። ኖ፣ ሓንቲ ግዜ እባ ኸዓ ተራኺብና በዝኽርያ። ኣብ ሓንቲ እንዳ ሓዘን፣ ኣብ ኣጋጣሚታት ተራኺብና። ገለ ዋኒን ኣሎ። ሰብ ኮይኑ ብመጠኑ ሲ ይንቀሳቐስ እዩ። ሰብ እኮ ኩሉ ይሰርሕ እዩ። ምናልባት ደፊረኩም ካይክምር ኩልኩም ፈላጣት ኢኹም ኣብዚ ዘለኹም። ሰብ እኮ ይሰርሕ እዩ። ግን ዘፍሪ እዩ እምበር ቆልዓ ምፅዋት ሕጂ ስራሕ እዩ። እንታይ ማለት እየ? ስራሕ ሲ ዘይሰርሕ ሰብ የለን። እንድሕር ደሞዝ ዝዛወር ኣሎ ሲ ግን ፍርያምነት ናይ ስራሕ ይፈላለ። ንምሳሌ ገሊኡ ሰብ ሕጂ ብሄሊኮፕተር ጌርካ ኣብ ምድረ በዳ እንድሕር ደርቢኻዮ ክንዲ ጸሚኡ ዝመውት ሲ ነቲ ምድረ በዳ ገነት ዝቕይሮ ኣሎ። እዚ ሕጂ እንታይ ማለት እዩ? ኣፍራይ ይበሃል። ግን ከምዚ ምልእኣኽ፣ ከም ድለላ ነቃልሎ ኣለና ማለት ዘይኮነ ተቐሪቡ ዝጸንሓካ ነገር እዩ። ኣያ ወለንኪኤል፣ ኣይ ማኪና ትሽየጥ ኣላ እንድያ፣ ወላ ሞዴላ ከማን ዘይትፈልጦ። ወላይ ከምኡ ትኽእል ዲኻ ኸ? ዝከኣል ነገር እዩ፣ ቤት ትምህርቲ ትኸደሎ። እወ፣ ሓደስ ክሸጣ ኢልኒ ገለ መለ ኢልካ፣ ሕጅስ ትሰርሕ ኣለኻ፣ ኖ፣ ስራሕ ይጽዋዕ እሱ። ንምሳሌ፣ ከምዚ ቆልዑ ምጽዋት ሓደ ቀነ ይሰርሕ ነይረ። ሃኒ፣ ሃና፣ ሃኒ፣ ሃና፣ ወርኹባት እዮም እቶም ገዛ። እቲ ገንዘብ ኣብ ዘጥፍዎ ጠፊእዎም። ሕጂ እንታይ ኢሎምኒ? በል ኢሎምኒ። እንተኾነ ABCD ካብኡ ንላዕሊ ኣይተምህሮም። በርከ ባዕልኻ ኣጽፊፍካ ነቲ ቋንቋ ስለ ABCD ምስ ወዳእኹ፣ ሕጂ ከምዚ ዕረፍቲ ኪዱ ትብሎም፣ ጸቢብ እንዲ ገዝኦም ኣይተውጽዎም እዮም። ሃኒ፣ ሃና፣ ሃኒ፣ ሃና። ሕጂ ክዘሉ ከለዉ እንታይ ንዓኻ ደስ ይብለካ? ሕጂ እቲ ቦኦም ክመጽእ ከሎ ሃኒ፣ ሃና፣ እንድሕር ስሒቖም ንሶም ምምሳሕ። እንድሕር በኽዮም ኸሲርካ ኢሎም ምስታ ሸቃሊት ሓምሊ ንበልዕ ነርና። ሕጂ በዓሉ እዚ ስራሕ ይቑጸር ማለት እዩ። ትንቀሳቐስ ኣለኻ፣ ኖ? እቲ ትፈልጦ ነገር ሲ ትዝርግሖ ኣለኻ። እምበር ኩልና ሜካኒክ ተንኸውን ሲ ኩልና ኸዓ ማኪና ምኾንና። ብዝመስለና እንዲና ኩልና ንኸይድ። ንስኻ ብዝመስለካ፣ ኣነ ብዝመስለኒ፣ እዞም ሰኣልቲ ብዝመስሎም፣ ኣድሓን ወዲ ኸረን ሓወይ ከም ዝመስሎ ዝመስለካ ተቐምጥ። ካልእ ዝመስሎም ከዓ ምስቲ ዝመስለካ የወሃህድዎ ወይ ኣጉዲሎም ናህካ ጸቕጥዎ ስለ ዘይፍለጥ ናህካ ማለት እዩ። እንታይ ድዩ መሲልኳ እቲ ዝዓበየ ጉድለት ወዲ ሰብ ብሕልና እዩ ዝነብር እምበር ብዕንቲ ኣይነብርን እዩ። ሕልና እንድሕር ኣሎ፣ ሕልና ከዓ እንታይ ማለት እዩ? ሞራል ማለት እዩ። ዳሕራይ ወዲ ኸረን ዋላ ዝኾነ ነገር ሉዝ ይግበር፣ እቲ ሉዝ ዝገበሮ ምእንቲ ዕላምኡ። ሕጂ ኣነ ኤርትራዊ፣ ኢትዮጵያዊ፣ ሶማላዊ፣ ዓለም ለኻዊ ዘረባ እየ ዝዘረብ። ሉዝ ክትገብር ከለኻ ብዝግባእካ፣ ኣብ ዝግባእ ስራሕ እንድሕር ሉዝ ጌርካ ዝኾነ ሰውነትካ ንዓኻ መሊሱ እዩ ዘኾርዓካ እምበር ኣየጉየካን እዩ። ምኽንያቱ ነቲ ይግባእ እዩ ዝበልካዮ ዕላማ ስለ ዝኾንካዮ። ኣለዉ እንዶ ገዝኦም ክኸዱ ዓይኖም ዝነቕሩ? ኣለዉ እንዶ ሰበይቶም ኣቺዶ ደፊኣሃሎም ፍቕሪ ፋሕ ኢሉስ ዓይኒ ብዓይኒ ጠፍእ ኣሎ። እና ኣል ኣቡኽ ዝሓዳር እዚ ኢሎም ዘፍሳሎም። ከምዚ ተዝኸውን ምናልባት ምተሰምዖ ኣብ ዘይግባእ ጠፊአ ኢሉ። እዚ ግን ኣብቲ ልክዕ እዚ ዕላማ እዚ ይግምቶ ነይሩ እዩ። ወይ ህይወተይ ክኸፍለሉ እየ ወይ ክጎድለሉ እየ ኢሉ ተበገሰሉ እዩ። ንዝኾነ ዕላማታት ኣብ ዓለም፣ ንዝኾነ ሕጂ ንማለተይ ከምዚ ፖለቲሻንስ ኮይና ዘይኮነሲ፣ ንዝኾነ ዕላማ ምናብራ ከማን ደቀይ ከዕብየልካ ኣብ ከቢድ ምሳሌ ብርቱዕ ትኪ ዘለዎ ምስ ሞያ ተኣሳሰረ። ሕጂ እንታይ ይብሉኻ ገሊኦም? ኣንታ ዘይትገድፎ ይብሉኻ። ወላ ቆሎ ሸይጥካ ደቅኻ ተዕብዮም። ኖ፣ ይዕወር እምበር ደቀይ ጽቡቕ ብልዒ በሊዖም ክዓብዮም ዓይነይ ባዕሉ ፈልጥ ደጊም ዓብየ እየ ዝብሉ ኣለዉ። ካብ ነፍሶም ንላዕሊ ንመን የፍቅሩ ኣለዉ? ንደቆም ማለት እዩ። ንሱ ኸዓ ካብ ዝኾነ ነገር ዓደይን ህዝበይን ስለ ዝበለ ዝኾነ ኮይኑ ዓይኑ ኣብ ዘይከውን ኣየጥፍኦን ማለት እየ። ሰብ እኮ ተመስገን እዩ ዝብል። ስማዕ እንዶ፣ ኣብ ዓራት ዝውዕል ከ? ኣብ ዓራት ዝውዕል ኣሎ፣ ክግምጠል ዘይክእል ኣሎ። ኣመዛዚንካ እኮ እዩ። ኩልና ዶ ፍጥረትና ሓደ እዩ። ሕጂ ገሊኦም ኣለዉ፣ ንምሳሌ ዓቢ ኢንጂነር ትሪኦ ንስኻ፣ ነዛ ሙሉእ ሓዝሓዝ ከብላ ዝኽእል፣ እወ፣ ኣብ ባህሊ ዘይፈልጥ። እንታይ ድዩ መስልካ? ብጀካ እቲ ኢንስትራክሽን ናይ ስርሑ፣ ምስ ሕብረተሰብ ከመይ ገይሩ ከም ዝወሃሃድ ዘይፈልጥ ኣሎ። ምስ ሕብረተሰብ ኮይንካ ምንባር እኮ ካብ ኢንጂነር፣ ሕጂ ኢንጂነር ምንኣስ፣ ኢንጂነር ኣነ ዝፈልጦ ዓቢ ኢንጂነር ሽሙ ክነልዕሎ ጌጋ እዩ። ኣብዚ ሰብ ክነካፍእ ክነናእስ፣ ወላ ሰሓቑ ሲ ዘይስሩዕ ጥራይ ኢንጂነር እዩ በቃ። ከመይ ገይሩ ንመንደቕ ይሃንጻ ገለመለ እዚ ናብ ሓንጎል ኣትየን። ጋሻ መጺኡ ኣብ ገዝኡ ከመይ ገይሩ ከም ዝቕበል ኣይፈልጥን። ወሕጂ እንታይ ይብሉ ከም ጋድ ይብሉ እዞም ጸዓዱ፣ distribute the ability። እወ፣ ብዓረብ ከኣ እንታይ ይብሉ? ኣላህ ምወዝዕ ኣልመዋህብ። እግዚኣብሔር ንተውህቦታት ይመቀል ማለት እዩ። በር እግዚኣብሔር ኩሉ ተዝበና ዶ ኣይምሰራሕናን? ወላ እዚ ህዝቢ ኣስመራ ንጎ ክወፁ ከሎ ሕጂ እንዳ ኩሉ ዶ እንዳ ጉዕ ይኸይድ እዩ። እንዳ ጉዕ ዝባለ ኩሉ እንዳ ጉዕ፣ እንዳ ኮሚደረ ዝባለ ኩሉ እንዳ ኮሚደረ፣ እንዳ ጅንጅብል። ከመይ ኢለን ይበልዓ ትብል ስኻ ኩሉ ስራሕ ጅንጅብል ሸይጥካ ከም ትምሳሕ። ግን ንሳ ስለ ትፈልጦ ካብ ሰዓት 6 ሰዓት 6 ጸባ ሰትያ ዝኸውን ንዓ ይግባኣኒ ዝበለት በሊዓ ብዘይ ካራ ተቐደደተ ኣብ ገዛኣ ትኸይድ። ሕጂ እንታይ ማለት እዩ? ኩሉ ዳበትን ፊል ኣርዲ ሪዝቁሃ ብለዋ። ኩሉ ተንቀሳቓሳይ ነገርሲ ናቱ ሽሻይሲ ኣብ ኢዱ ኣይኮነን። ንሱ ብዘይፈልጦ እዩ ዝመጽእ። እምበር ኩልና ዶ መዓር በሊዕና ንሓልፎ ኣለና ኢና። ግን ንናብራና ከም መዓር ስለ ንወስድ እምበር ሕጂ ኣብ ገሊኡ ገዛውቲ ክትሪኦ ከለኻ ከሕርቑኻ ግዲ ኢሎምሲ እቲ ጠስሚ ዝቕርቡልካ ክንዲ ዘምጽኡስ እቲ ገረወይና ይርእዩኻ። ሕጂ እንታይ ይመስለካ? ንሶም ዝህብትሙ ንኽሕርቑኻ እዮም እምበር ብሓቂ ጠስሚ ደስ ይብሎም። ኣምጽዮ እስኪ። ኣንቲ ጠይቀ ኣምጽዮ ደሓን ኩሉ ምጽዮ። ሕር ምናልባት እምነት ዘይብልካ እንተኾይንካ፣ ወይ ኣነ ዘይቲ፣ ሕር በሉ። ከምኡ ዝኸይፎም ኣለዉ። ሕር ደኣ በሉ እምበር ከምዚ ኢና ንቕለብ ዘለና ጠስሚ። ኣብ ክንደንካ ንዓ ንብጻይ። ባ፣ ሰኻ። ንዓ እንተዝብሉኻ ጽቡቕ። እናበልዑ ዝዕልሉኻ ወረ ኣለዉ። ኣይግብኦን እዩ ትብል ኢሎም ክሳዕ ናህካ ዝመጽእ። ኣደስ። ንቐደም በል ዘይብሉ። እዋ፣ ኖ፣ ኖ። ኣደስ ምሻ። ለታይ። ወላ ኣብ ዓዲ ዓረብ። እዚ ናይ ባህሪ ናይ ጸዓዲ ዳኣ ከይመስለካ። ናይ ብዙሕ ኣህዛብ ባህሪ እዩ። ኣስማ፣ ነዚ ምግቢ ምጽኣሉ ማለትሲ ፍሉይ ፍጥረት እዩ ማለት እዩ። ኣደስ ምሽ የምጽኣልካ፣ ንሱ ሓሙሽተ ዓይነት ይበልዕ። እናበልዐስ ብዛዕባ እቲ ብልዒ መቐረት ስለ ዘይትገዝኦ ይነግረካ። እዚ ሪኢኻ ኣለኻ፣ ቪታሚና ኤር፣ ኤር። እዚ ኸ ቪታሚና ሲ፣ ቪታሚና ጂ፣ እዚ ሃይድሬት፣ ጉድል ቀብሮ ቀብርፎ። ሕጂ ካብ ከምኡ ምግባር ንዓይ ኣብቲ ጽናሕ ኣዕሊልካ ምጻእ ኢሉ እንተበሊዑ ዳርጋ ዝሃበኒ እዩ። ኣብ ቅድመኻ ዝበልዑ ኣለዉ ክሕርሩኻ። ኩሉ ከማኻ ጭዋ ከይመስካ ዮናስ ጥዑም። ዮናስ ያኺ ኣብ ዘረባ ቀዲመ ኢልካ እኳ ትሓርቕ ዘረባ ናቶም ኢልካ። ጥዑም እዩ ዮናስ ናይ ብሓቂ። እሞ ናባኻ ክመጽእ ወዲ ኸረን። መርሓባ፣ መርሓባ። ንስኻ ድሮ ሰለስተ ግዜ ኢና ኣዕሊልና ዘለና ምሳኻ። እታ ቀዳመይቲ ከም ሓፈሻዊ መላለይት ነይራ። ብዙሓት ኣብኡ ዝተኸታተሉ ከዓ ቀጻሊ እንተትኸውን ከም ናይ ወዲ ጀበሊ ስለ ዝበሉ ሕክያ ወዲ ኸረን ኢልና ቀዳማይ ካልኣይ ክፋል ሰዲድና ኣለና። እስኪ እንታይ ዝመጸካ ግብረ መልሲ ኣሎ ካብ ተኸታተልቲ ኤሪትሪያን ሚድያ ኔትወርክ? እንታይ ኢሎምኻ? እስኪ ብፍሉይ ትጠቕሶ እንታይ ኣሎ? የቐንየለይ ዮናስ ዓርከይ። ንወዲ ጀበልኻ ከይመስገንኩ ኣይተርፍን። ንጎ ምድሪ እየ ስሒቐ ዘለኹ። ንጎ ምድሪ ሰሓቕ ኣይርከብን እዩ። ብዝኾነ ክትትምኖ ኣይትኽእልን ኢኻ። የቐንየለይ ማሕሙድ ሳልሕ ዓርከይ። ኣብቲ ዝበልካኒ ዘረባ ክኣቱ ዮናሰይ፣ ኣነ እዛ ዝሓለፈት ሰሙን ብዙሕ እየ ሰሚዐ። ኣብታ ካልኣይቲ ክፋል ዝገበርናያ ዝነበረት ጉዳይ ኣብ ኣሜሪካ ሽም ኣይግለጽን ኣየድልን እዩ። ደዊሉለይ ሓደ ሰብ ንበዓልቲ ቤቱ ዝነበረ ተፈላለዩ ክልተ ቆልዑ ወሊዶም ተፈላልዮም ነይሮም። እንታይ ኢኻ ሸር ድዮም ዝብልዎ ሸር ገይርዋ መስለኒ ናብኣ። ነዛ ናትካ ነታ ናተይ ካልኣይቲ ክፋል። ሕጂ ቀንዲ ዝሰሓቦም እቲ ናተይ ናይ በዓልቲ ቤተይን እዩ። ናይ ደቀይ ከዓ ብሓፈሽኡ ብዙሕ እዮም ገሊፆምለይ። ብዘይ ቀልዓለም ንሳ እንዳ ድሓር ተራኺቦም እንዲዮም ኣብ ሓደ መናፈሻ ኮይና ከምዚ መዘናግዒ ቦታ ኮይና ንድውለልካ ኣለና ኢሎምኒ። ካብ ሕጂ ንኔው ብሽምካ ወዲ ኸረን ተዓሪቕና ኢና ኢሎም። ሰዓትን ገለን ተዛሪቦም ምሳይ። ገሊኡ እቲ ዝዝክሮ እየ ዝዛረበካ ዘለኹ። ብሕጂ ወዲ ኸረን ኢሎም ንብልበይ ይብለካ ኣለኹ። ሳልሳይ ክንወልድ ኢና ኢሎም። ጓል ሽም ንስኻ ከተውፅኣሉ ኢሎም። ክልቲኦም ብናይ ክልቲኦም ውዕል ብርክብካ ኣይንበትኽና ስድራ ኢና ኢሎምኒ። ብሓቂ ተሓጒሰ። እቲ ናይ ጀርመን ግን ብልበይ ይብለካ ኣሎ፣ ውዑይ ኢልኒ፣ ኣፈፍታ የብለይኒ፣ ግን ውሳኔ ሓደገኛ እዩ። ሓደገኛ። መሰረቱ ስጉምቲ ክወስድ ወዲኤ እየ ነይረ እዩ። ወዲኤ። እንታይ ዓይነት ስጉምቲ እዩ? ክሃርማ፣ ክቐትላ። ንመን? ነታ በዓልቲ ቤቱ። ሓደ ቆልዓ ኣለዎ። ፍጹም ወዲኤ እየ ነይረ እዩ። ሕጂ ግን ወዲ ኸረን ሓወይ ኣምላኽ እመስገን። ተዓሪቐ ምስኣ፣ ንስኻ ንዓይ እንድዒ ኣነ ንስኻ ንዮናስን ኢልኒ፣ ንኽልቲኤና እዩ። ብሓቂ ንዓኻ ከማን መናእድኖ ናይ ብሓቂ ኣሐጒስኒ። እዚ ዝውለድ ሕጂ ጓል ተኾይና ትርሓስ ክንብላ ኢና፣ ወዲ ተኾይኑ ደሓኖም ክብሎ ኢልኒ። ብዘይ ቀልዓለም እየ ዝዛረበካ። እወ፣ ሕጉስ ኢለ እብለካ ኣለኹ። ወይለ፣ ኣታ ቁም ነገር እባ ኣለና እዩ ገሊኡስ ኢለ። ወይለ፣ ኣንታ ደልጎጽ እንዳልካ እባ ዋላ ሰብ ክትዕንቅፍ ክትነብር ኣለካ ኢለ። ዋላ ክትነብር እዚ ክትነብር ኣለካ፣ ኖ፣ ብልቢ። ከምዚ ውጽኢት ኣነ ኣብ ህይወተይ ሙሉእ ከምዚ ሓሲበ ኣይፈልጥን። ከምዚ ክሰምዐ ወይ ከምዚ ክርእየ ክብል ኣይክእልን እንድየ። ክሰምዐ ግን ኢለ ኣይፈልጥን። ብልበይ ይብለካ ኣሎ። ሰሚዐ ግን። እዚ ወዲ ኸረን ዝብሎ ዘሎ፣ ካልእ ዝብልዎ ዘለዉ፣ ኣነ ዝብሎ ዘለኹ፣ ብተፈላለየ መንገዲ ንሰብ ካብ ጸጋም ናብ የማን ምምላስ ንገዛእ ርእሱ ዓቢ ጸጋ እዩ። ዳሕራይ ኩሉ ሻዕ ወዲ ኸረን እቲ ቀንዲ ንዕኦም ኣብ ከምዚ ከብጽሖም ዝኸኣለ እንታይ ማለት እዩ? ቅንዕና ናቱ እዩ ዝሓትት። እታ መጀመርያ ግዜ ክንዛረበላ ዝግባኣና ኩልና ዋላ እናረሳዕናዮ እምበር፣ መጀመርያ ግዜ ሕልናን ቅንዕናን ኣዝማድ እዮም። ዳሕራይ ኩሉ ሻዕ ጅግና ኣይሃስየካን እዩ። ጅግና ውፉይ ስለ ዝኾነ። ቀንዲ ዝሃስየካ እንታይ ምስካ ጨካን እዩ። ጨካን በይነይ ክነብር፣ በይነይ ክበልዕ፣ ጸሚእኻ ከለኹ ሕጂ ገሊኡ ሰብ ጨካን ከምዚ ብርቱዕ ኣይኮነን። ጨካን ተበላጺ፣ በይኑ ክበልዕ ዝደሊ፣ በይኑ ክነብር ዝደሊ ጨካን እዩ። ግን ኩሉ ሻዕ ሰብ ጅግና ኮይኑ፣ ሰብ ከማይ ክነብር ኣለዎ፣ ሰብ ከማይ ክሕጎስ ኣለዎ ዝብል እንተኾይኑ ጅግና እዩ። ጅግና ጥራይ ደድሕሪ ታንኪ ዝኸደ ሃገር ዘድሕን እዩ። ኣብ ገዛ ኮይኑ እውን ጅግና ኣሎ። ንምሳሌ፣ ንደቅኻ ማዕረ ነፍስኻ ምፍታው፣ ንሰበይትኻ ማዕረ ነፍስኻ ምፍታው። ሕጂ ሰበይቱ ጅግና እያ፣ ንሱ ጅግና እዩ። ንሳቶም ከዓ ጀጋኑ ስለ ዝኾኑ እቲ ጅግንነት ናብ ካልእ ኣተሓላሊፎሞ። ሓዳር ጌርካ ኣብ ሓዳርካ ምዉእ ፍቕሪ ምግባር እኮ ማናቸው ሰብ ኣይክእሎን እዩ። ትፈልጥ ኣለኻ? እዋ፣ 2 ሚልዮን ካምፓኒ ዘለዎም፣ 2 ሚልዮን ዘለዎም ሰባት ምሉእ ለይቲ ክቋየቑ ዝሓድሩ ኣለዉ። ንጎ ንጎ ማሕስእ እናሓረዱ። ኣይደልየካን እዩ። ከምኡ ክብሉ፣ ከምኡ ክብሉ፣ እዋ፣ ምምናው ድዩ? ሕማም ድዩ? ርኽበት እኮ መሊኡ እዩ። ንጎ ንጎ ካይሮ ዝኸዱ፣ ንጎ ንጎ ጀርመን ዝኸዱ ዓበይቲ ሃፍታማት። ሕጂ ልብኻ እንተገፍሐ እምበር ገዛኻ ገፊሑ ትርጉም የብሉን። ሕጂ ብናይ ወዲ ኸረን ኣብነት እንድሕር ወሲድና፣ ወዲ ኸረን ካብ ሰብ ንላዕሊ ኣይኮነን ናብራ ዘለዎ። ናብራ ኣይኮነን ንሰብ ሰብ ዝገብሮ። ንሰብ ሰብ ዝገብሮ ናይ ልቢ ቅንዕና እዩ። ቅኑዕ ስለ ዝኾነ ዝሓወይ፣ ዝወደይ ቅንዕቲ ሓፍቲ ኸዓ ረኺቡ። ሰበይትኻ ሓፍትኻ ኣዴኻ ስለ ዝኾነት፣ ንሰበይትኻ ምኽባር ሓደ ምልክት ናይ ጅግንነት እዩ። ንሰበይትኻ ቀቲልካ ምኻድ ግን ቅብፀት እዩ። ቅብፀት ዝኾነ ቀቢፁ ገብሮ። ኣነ ሕጂ ካባይ ንላዕሊ ሞት ዝጸሊ የለን። ኣብ ቅብፀት ግን ሓንሳ ኣብ ዒላ ክኣቱ ደሊ ምናዳ ከምዚ እንድሕር ባኒኖ ስኢነ። እዚ ሕጂ ከድሕን ኣይኮነን ተወፍዩ። እንታይ ደኣ ቀቢፁ ብልዒ ካብ ሰኣንኩስ ነፍሰይ ኣብ ዒላ ኣተዊ። ግን ሰብ ከድሕን ኩሉ ሻዕ ዝፅዕር ሰብ ኩሉ ሻዕ ምስ ጀጋኑ እዩ ዝቁፀር ማለት እዩ። በላ እቲ ዓቢ ጅግና ይኹንሲ በብዓይነቱ እንድዩ እቲ ጅግንነት። ቀዳማይ፣ ካልኣይ፣ ሳልሳይ ገለ ክኸውን ይኽእል። ከምዚ ኩዕሶ ክፃወቱ ከለዉ ምሽ ኣርሰናል ቀዳማይ፣ ካልኣይ፣ ግን ኩሎም ኩዕሶ ዝፃወቱ ኩሎም ንፉዓት እዮም ማለት እዩ። እንታይ ተማሂረ ኣለኹ ነ? ክትምህራ ጥራሕ ኣይኮንካን ትመሃር ኢኻ። እቲ መምሃሪኻ እንታይ እዩ? እቲ ኩሉ ግዜ መምህርካ ዝኸውን ርሒቑ ዘሎ እዩ። ዝረሓቐ ብዙሕ ነገር ጎድሎ እዩ። ብዙሕ ነገር ኣብ ኤርትራ ከሎ ብልቢ ብለካ ኣለኹ። ኣነ ንስኻን ዮናስ እንድሕር ተኳሪና ወጀበሊ መፂኡ ሽማግለ ክዓርቀና ክእል እዩ። ሚካኤለ መፂኡ ሰሎሞን መፂኡ ክዓርቀና ክእል እዩ። ኣብኡ ግን መን ዘለካ እዩ? በዚኣ ክላውድዮ እዩ፣ በቲኣ ስላቶ እዩ። የብሎም ማለት ብልበ። ሕጂ እንታይ ይጎድል እንተልካ ማሕበራ ኣብዚ እንተመፂእካ ንግዲ ኣሎ፣ ንግደት ኣሎ። ኣብ ንግደት ትተሓቋቆፍ፣ ኣብ ሓዘን ትተሓቋቆፍ፣ ኣብ ውራይ ትተሓቋቆፍ፣ ኩሉ ኣሎ እቲ ዘድሊ ዝበሃል ነገራት ማለት እዩ። ኣብኡ ግን የለን። እንካን ሃባን እያ። ምምናው መፅእ ማለት እዩ። ከምቲ ተረዳእክዎ ብዙሓት ከማን ሓበሬታታት ከም ዝሃቡኒ ኣብ ሓደ ገዛ ደርሆ ከማን ክልተ ደርሆ እኳ እንድሕር ብሓንሳእ ኣቐሚጥካ እተኸኸባ እኳ እየን። ወላ ርግቢት ፈለማይ እተኸኸባ እየን ኣብ ሓደ ገዛ እንድሕር ኣቐሚጥካ ኣብ ጋቢያ እትወን እሞ ነፂኣ እቲ ተባዕታይ ወላ እታ ኣንስተይቲ ትተኽባ እያ። ደሓር እዮም ኣብ ፍቕሪ ዝሰግሩ። ትርዳእ ኣለኻ ዶ? ሕጂ ንዝኾነ ነገር እንድሕር ብሓፂር መንገዲ፣ ብሓፂር መንገዲ እንተትኸውን እኮ ከረን 91 ኪሎ ሜትር እምበይ ምኾነትን ካብ ኣስመራ ክትከውን ኣይትኽእልን እያ። ነገረካ 1 ኪሎ ሜትር ምኾነት ነይራ፣ በዚ ጥር ኢልና ኮፍ ምበልና። ረዲእካ? እሱ ይኮነን ግን ዘድሊ። ብሓፂር እንድሕር ክትገብር ኮንካ ክትቀትል ምቕታል፣ እቶም ዝቐተልናዮም ቀደም ፀላእትና ከማን ክነግረካ የጣዕሰልና እኳ እዩ። ሃይማኖት ኣለና፣ ሕብረተሰብ ኢና። ተረዲእካ ኣሎ? ኣብ ሕልምና ከማን የባህርረና እዩ ክነግረካ። ግን ግዴታ ናይ ሃገር ጉዳይ ስለ ዝኾነ ክትፍፅሞ ትግደድ፣ ትግደድ። እምበር ሰብ ህይወት ክሕልፍ ዝብገስ ንባዕሉ ኣይፅቡቕን እዩ፣ ኣይፅቡቕን እዩ። ሕጂ ብቲ ናይ ወጀበል እንዲ ትዘራርቡ ስሒብኒ፣ ብዘይ ቃል ዓለም ከዓ እቲ ደጋጠመኒ ብቴሌፎን ዝነገሩኒ ልክዕ ከምዚ ናይ ወጀበል ዝመሳሰል እዩ። ከምኡ ኢሎም እዮም ንዓይ መልስታት ሂቦምኒ ማለት እየ። ሕጂ ዝኾነ ነገር መማኽርቲ ምግባር ፅቡቅ እዩ። እዚ ናይ ትምህርቲ ካውንስሊንግ ገለ መለ ዝብሎ ግደፎ፣ ኣይጠቅምን እዩ። ኤርትራውያን እንድሕር ኮይኖም ኣብ ኤርትራ ኣኮ ዘይብሉ ኣሎ፣ ሓወቦ ዘይብሉ ኣሎ ድዩ? ወይ ሓው ዘይብሉ ኣሎ? ሕራይ ዘይሰማምዑ እንተኮይኑ ኸ ዓርኪ ከይብሉን? ኣነስ ከምዚ ከምዚ ኣጋጢምኒ፣ ከምዚ ከምዚ ኮይነ ተበሳጭየ ኣለኹ፣ ክስቶ ዓርከይ። ካብ ህይወት ሰብ ትሕልፍ ሰለስተ ካርዲ ክትሕልፍ ሓይሽ። ብልበ እየ ዝብለካ ኣለኹ። ሰለስተ ካርዲ። ኣነ ሕጂ ድሉው እየ። ድሉው እየ። ነዚ ከምዚ ዓይነት ሽግር ዘጋጠሞ በቲ ዓቕመይ ማለት ትምህርቲ ኣሊኒ ወይ ፍልጠት ኣሊኒ ይኮንኩ ሻምናይ ክፍሊ እየ፣ ትርጉም የብለይ። ረዲእካ? ግን ተመክሮ ሓይሽ። ኣነ ወጀበልና ሓደ ኣይኮናን እኳ ተመክሮ። ተመክሮ ሓደ ኣይኮናን። ንኣርባዕተ ዓሸር፣ ንሰለስተ ዓሸር ልዕሊ ወጀበል ትፈልጣ ኣሎ ድዩ? ወይ ንሱዳን ልዕሊ ወጀበል ትፈልጣ ኣሎ? የለን። ኣነ ዝፈልጣ እተን መንገደይ እተን ዝኸድኩወን ጥራሕ እየን። ተረዲእካ እንደ ዮናስ ዓርከይ? ሕጂ እቲ ህዝቢ ከዓ ከስተብህለሉ ኣሎ። ብፍላይ መንእሰያት፣ ብፍላይ መንእሰያት። ንምንታይ ዕላማ እንድሕር ከይድካ ዘይትፈልጦ ኮይንካ የለኻን ማለት እዩ። ሕጂ የለኻን ኢልካ ዘይኮንካ ንሰብካ ከዓ ትገድፎ ምርኣይ፣ ምርኣይ። እቶም ካባና ዝንእሱ ደቅና ዝኾኑ ኣቦታቶም ኢና ናባና መፁ። እቶም ካባና ዝዓብዩ ከዓ፣ ዋ፣ ናይ ኣዲኡ ባት ነብሲ ከማን ኣለኮ። ነቲ ባት ነብሲ ናይ ኣዴኻ ደው ኢልካ ኣበየናይ መስመር ኣለኹ ኢልካ ክትሓቶ ትኽእል ኢኻ። ሕጂ ምዕሩይ፣ ምዕሩይ ይመፅእ። እምበር ኤርትራዊ እኮ ክነቅል ከሎ እቲ ስዎ ዝወስዶ ስጉምቲ ከቢድ እዩ። ክርዳእካ ዘሎ ከቢድ እዩ። ብዙሕ ዝርኤና ስለ ዝኾንና ግን ከጨንቐና የብሉን። ፍቕሪ ዝመስልዎ ኸ የለን። ፍቕሪ ዝመስልዎ የለን። ፍቕሪ፣ ፍቕሪ፣ ፍቕሪ እዩ። ፅቡቅ እዩ። ካልእ እንታይ ኣሎ? ወዲ ኸረን እስከ ኣብኡ ከለኻ ቀፅል። ካልኦት ከ እንታይ ዝበሉኻ ኣለዉ? ወሎ ሓደ መንእሰይ ወዲ 26 ዓመት እቲ ሽም ብሓፈሽኡ ይድልን እዩ፣ ዋላ እሶም ኣይደልይዎን እዮም። እንድዒ እንታይ ዓይነት 6 ዓመት ኢልኒ። ወዲ 19 ድዩ ገለ ቢሉ ይኣትዩ። ኣብዚ ኤውሮጳ ኣብ ስዊዘርላንድ ድዩ እንተ ሽወደን እያ እታ ሓዝኳን ኣለዎ እታ ቦታ። ኣቦ ኢኻ ኢልኒ በስ ብሓፂሩ። ወላዲ፣ ካልኣይ ወላዲ እየ ኣምላኽ ፈጢርለይ። ካብ ሕጂ ንኔ ወዲ ኸረን መዓልቲ ኣሎ ኣበይ ናይ ደረጃ በፂሐ ክነግረካ እየ ኢሉ። ካብ ሕጂ ግን ነቒለ እየ ኢሉ። ነቒለ ብዘይጠቅም ስኑፍ እየ ዝኸይድ ነይረ። ኣብ ዓዲ ንእሽተይ ከለኹ ንፉዕ እየ ነይረ ኢሉ። ኣድጊ ባዕሉ ፅዕን፣ ገለ ባዕሉ ፅዕን፣ ኩሉ ባዕሉ እዩ ትገብር ነይሩ። ኣብዛ ኤውሮጳ ምስ ኣተኹ ግን እታ እንታይ ወሪድኒ ክርዳእኒ ንዓይ ኣይከኣልን። ዝኾነ ነገር እየ፣ ወላ ድምፂ ናይ ብያቲ ጨርባሕ እንተ ኢሉ የጨንቐኒ ኢልካ። ይጨንቖ። ሕጂ እንታይ ኩሉ ግዜ ኦዲት ምሽ ይገብሩ እዞም ሰብ ትካላት? እወ፣ እወ። ነብስና ኦዲት ትደልያ ዮናስ። ኦዲት ትደሊ። ቀትሪ ምሽ ስራሕ ንውዕል፣ ስራሕ ውዕሉ። እወ። ኪድ ንውዕል ከዓ እቶም ንኸይድ። እቶም ኮፍ ንብልካ ኮፍ ኢልና ንውዕል። ሓቀይ ዶ? ብዙሕ ነገር እዩ ዘሎ ኣብ መዓልቲ ብቲ 24 ሰዓት ማለት። ግን ግዜ ለይቲ ምሽ ትበራበር፣ እወ። ኣብታ ትበራበረላ ኦዲት ትገብረላ ንነብስኻ። ምስ በዓል መን ተቋየቕካ? በዓልቲ ቤትካ እንተኮይና፣ ኣንተ ወይ ከምዚ ኢልያ፣ ከምዚ ኢላ መሊሳለይ፣ ከምዚኣ እንተ ትምልሰላ ክደሓን ዶ ምኾነት ነይራ ኢልካ ንነብስኻ ኦዲት ትገብረላ። እዚ ብሃይማኖት ዝጸንሐልና እኳ እዩ፣ ዘሎ እዩ። ኦዲት ንብሎ ኣለና እምበር፣ ብሃይማኖት እኳ ትንዛዜ ዝብሎ እዩ። እ? ብሙስሊም፣ ምርመራ ሕልና እዋ፣ ዝበሃል ኣሎ። ብሙስሊም ልዕሊ ወዲ ሳልሕ ኣይፈልጥን እየ፣ ልዕሊ ወጀበሊ ይፈልጥን እየ እምበር ኣነ ክነግረካ። እዋ። ብሙስሊም ንኸማን ዕስሪት ከይዱ እኳ እዩ ዝብል። ዘኩሮ ነቲ ጥቓኻ ዘሎ እዩ ዝብል። ተረዲእካ? ዕረቆ ነቲ ተባእሰ እዩ ዝብል። ኣብ ዝኾነ ከምኡ እዩ ዝብል እኮ። ህረም ኣይብልን እዩ። ህረም ዝብል የለን። ህረም ዝብል መጽሓፍ ቅዱስ ኢድካ ተኻሓስ ዝብል። የለን፣ ኣይሰማዕኩን። ኣይሰማዕኩን። ሕጂ ብምስ ከምኡ ረኣይኻ ናይዚ መንእሰይ ቆልዓ ናይ ብልበ ይብለካ ኣለኹ። እወ። ተንኪፍኒ። ዋ፣ እንተ ዝኾነለይሲ ያሬድ ብእቶቡስ ሓራት ዘይከውን ነይሩ፣ መኸትክዎ። ብልበይ መኸትክዎ። ብኣካል ክትረኽቦ። እወ፣ ረኽቦ፣ ኮፍ ኣብሎ። እንታይ ወላ 3 ወርሒ ብደይ መግቢ ምስኦም ጸናሕኩ ብለካ ኣለኹ። ንእሽተይ ቅጫ እንዳበላዕኩ ምስኦም ጸናሕኩ። ምኽንያቱ ከድሕን ኣለኒ። ክድሕን ኣለዎ። ሰብ ክጠፍእ የብሉን። ወዲ 26 ዓመት ረእዮ እሞ ኣብኡ እንድሕር ተማሂሩ፣ ኣብኡ እንድሕር ሞያ ጥርዩ፣ ነዛ ሃገር እዚኣ እንታይ ክገብረላ? ይትፈልጥ ኣለኻ? እወ። ኣስመራ ብኻርታ ባዕሉ ክውዳእ እዩ። ተረዲእካ ኣሎ? እንድሕር ተበሳጭዩ እዚ፣ እንድሕር ኣብ ደየድሊ ከይዱ፣ እንድሕር ኣእምሮ ስሒቱ ግን ሰኸመን እዩ። ክመጸና እዩ እኮ ኣብዚ። ሰኸም ኣብዚ እዩ። ክትርድኦ ዘለካ ዮናስ ዓርከይ። ስለምንታይ ኣብኡ ሬሳ መይቱ ኣብኡ ድትም ደይብል? ኣብኡ ትመ የብልዎን እዮም እኮ። ሃገር ሃገር እያ። ኣዴኻ እያ ትሓቑፈካ። ካብኡ ተጸይሩ ናብዚ መጽእ። ትርዳእ ኣለኻ ዶ? ስለምንታይ እና ስዋኣትና ካብ ፈቐዶ በረኻ ኣራሪና ናብ ሓደ ሓወልቲ ንገብሮም? ስለምንታይ ትገብሮም? እሱ እኳ እዩ እቲ ሓቂ። ትርዳእ ኣለኻ ዶ? እታ ሃገር ብሓባር እያ ንኹልኹም ትሓቑፈኩም። በበይንኹም ኣይትደቅሱ እዩ እቲ መልእኽቱ። ኣብ ሓንቲ ሓወልቲ ክትእክቦ ከለኻ እስላማዩ፣ ክርስትያኑ፣ ጓሉ፣ ወዱ እስኹም ኢኹም። እስኹም ዝሓቆፍኩማ እያ ተሓቂፋ ትነብር እዩ እቲ መልእኽቲ እኳ ተረዲእካና። ተሓቂፍና ከዓ ንነብር ኣለና። መስገን ኣምላኽ ኩሉ ከባቢና ከም ጠስሚ ከም ልኻይ ክሕንጎጭ ከሎ ተሓንጒጭና ኣለና። ንስሕቕ ኣለና ምሻና ንወጀበል። እወ፣ እወ። እንታይ ምን ዶ ከፍሪፈኮ ትገበረልና ኣሎ? የብልናን። ተረዲእካ ኣሎ? ብሓቂ። ግን እቶም ኣብ ደገ ዘለዉ ካብ ናፍቆት ኣቦ፣ ካብ ኣደ፣ ካብ ገለ ፍለዩ ስለ ዘለዉ እንታይ ይደልዩ? ናትና ሓሳብ፣ ናትና ምኽሪ፣ ኩሉ በብዓቕሙ ማለት እየ። ብዋዛ ምሲልካ፣ ብገለ ምሲልካ፣ ዋዛ ጥራሕ ዘይኮነስ ቁም ነገር ከማን ተራ ኣለዎ እኮ። ልክዕ ማለታት ደኣ በዚሑ ኣብቲ ዘረባና እምበር። መጀመርያ ግዜ ወላ ኣነን ወዲ ኸረንን ተዋዘይቲ እንዲና፣ ምጭራቕ እውን ንፈቱ ኢና፣ ምጭራቕ እውን ጽቡቕ እንድዩ። እወ። ጣቋ እውን ክንዛረብ ንደሊ ኢና። እምብዛ ምጭራቕ እውን ከምዚ የላሸካ እንድዩ፣ ቁሩብ ጣቋ እንድሕር ወሲኽካሉ ከምዚ መሳምር ጌርካ ተትሕዞ ነገራት እወ። ይሕዝ፣ ልክዕ እዩ፣ ትቕቡል ትኸውን። እምበር ካይስልችዎም እቶም ጥራይ ዋዛ እንተተዛሪብና፣ ከምዚ ዝብሎ ዘሎ ልክዕ እዩ፣ ናቱ ኣተኣላልያ ኣለዎ እንድዩ፣ እወ። ኣረኣእያ ናቱ ኣለዎ። ገሌና ከዓ ከምቲ ናቱ ዝመስል ኣረኣእያ ክህልወና ክእል እንድዩ። ኣነ ከም ኣነ መጠን መጀመርያ ግዜ እቲ ኣነ ዝዛረቦ ዘረባ 100 ብ100 ልክዕ ኢለ ኣየቕርቦን እየ። ይመስለኒ ኢለ እየ ዘቕርብ። ሽወያ ከምዚ ፍርህ ኣለኒ። ደሓን እየ፣ ከምዚ ንፍርህ ከም ስትራቴጂ ስለ ዝወሰድ፣ ኖ፣ ኖ፣ ብፍርህ እየ ዝብሎ። ቶግ ተኢላ ልበይ ቶግ እንድያ ትብል። ደሓን እየ። እዚ ተባዕ ስለ ዝኾነ ቁርፅ ኣቢሉ ነቲ ነገራት። ሕጂ ከምቲ ናቱ ቁርፅ ኣቢልና እንታይ ዝገበረ ይብሉኻ። እዚ ድሕሪ ታንኪ ዝጎየ እዩ። እዚ ብዋዛ ዘይጨርሶ ክብሉና ናይ ዋዛ ምሲልና ክንዛረብ። መጀመርያ ግዜ ከምቲ ዝበሎ ሰብ ክቡር ስለ ዝኾነ ሰብ ብማናቸው ክጠፍእ ኣይግብኡን እዩ። ሰብሲ ኣብ ግቡእ ዕላምኡ ምናልባት ዕድል ኮይኑ ዝግባእ ነገራት ኮይኑ ዘጥፍኣካ ነገር እንድሕር ኮይኑ ማለተይሲ ክሳዕ ክብረታትካ ክብረትሲ መተካእታ የብሉን። ናይ ክብረት ዋጋስ ሞት እዩ። ሕጂ ሰብ ክቡር እዩ ትብሎ ገንዘብ ስለ ዘለዎ ኣይኮነን። ስነ ምግባር ዘለዎ፣ እምነት ዘለዎ፣ ስርዓት ዘለዎ፣ ሕጊ ዝፈልጥ፣ ሰብ ዘኽብር፣ ማንነቱ ዝፈልጥ፣ ሕጂ እዚ ክቡር ሰብ ትብሎ። ገሊኡ ንሰብ ብገንዘብ ይመዝኖ። ገንዘብ ሰሪቕካ ተምጽኦ፣ ሕልና ሸይጥካ ተምጽኦ፣ ናይ ሰብ ትሰርቕ፣ ገንዘብ ክመጽእ። ግን ምናልባት ከም ኣነ፣ ከም ኣተሓሳስባይ፣ ጽዒርካ ደኺምካ ሰብ ከይበደልካ ተምጽኦ ገንዘብ ዝመቀረ ኮይኑ ይስምዓካ። ሕጂ ሕልናዊ ዕግበት ይበካ። ጥራይ ጽጋብ ዘይኮነሲ ጸጊብካስ እቲ ዝበላዕኻዮ ምግቢ ከማን ጽዒርካ ስለ ዝምጻእ፣ ሰብ ከይዓመጽካ ስለ ምጻእካ ከይተሰከፍ ኣብ ሰውነትካ ኸይድ። እዎ፣ ግን ከምዚ ተበሊጽካ ገንዘብ ዘኽታማት ጽዒሮም ዘምጽዎ ገንዘብ ኣሚኖም ዝሃቡኻ እንድሕር ክሒድካ፣ እቲ ገንዘብ ድሕሪ ብዙሕ ግዜ እቲ ሕልና ስለ ዝወቕሰካ ወይ ሽኮርያ ኮይኑ፣ ዝኸፍአ ሽኮርያ፣ ንሕና ኸ ሽኮርያ ሕጂ ኣለና እንድዩ፣ እዋ። ግን ብምኻድ ሕጂ ሽኮርያ ትመጸኒ ኣብ ሰሙን ሰሙን። ኣላትካ? ኣላ ይብላ ኣነ። ይጠርጥራ ነብሰይ። ግን ሓኪም ብስኮት የላን ከ ኣብለኒ። የላን። ትጠፍእ ብምኻድ። ውልዕ ጥፍእ። ወይ ውልዕ ጥፍእ። ሕጂ እንታይ ማለት እየ? ጽቡቕ እንድሕር ጌርካ፣ እቲ ምግቢ ይዝርግሓልካ እዩ። ሕማቕ እንድሕር ጌርካ ግን እንታይ ምስልካ? እቲ ነፍሲ ስለ ዝውቀስ ከይተፈለጠካ ከሎ ዘይትፈልጦ ሕማም መጸካ። ሕጂ ቃል ብቃሉ ሓጢኣተኛታት እዮም ገለ ክንብል እቲ ሃይለ መለኮታዊ እምነት እዩ። እዎ። እዚ ኣብ ኣድማሳዊ ኢና ንዛረብ ዘለና። እዎ፣ እዎ። ወላ እዚ ኣድማሳዊ ፍጥረት እመን ኣይትእመን ናይ እግዚኣብሔር እንዲ ኣምላኽ ሓተካ እዩ። ግን ወላ ከም ሰብ፣ ሰብ ስለ ዝኾንካስ ንሓውካ ሰብ ክትብድል፣ ንሓብካ ሰብ ክተብሲ ጌጋ እዩ። እንኳይ ሰበይትኻ በዓልቲ ቃል ኪዳንካ ተመሪቓ ኸይዳ ካብ ስድራኣ ኣብ ቅድሚ ዝኾነ ሰብ ጥራያ ክትወፅእ ዘይትኽእል፣ ምሳኻ ጥራያ ኮይና ትድቅሲ ዳርጋ ህይወትካ እያ ማለት እዩ። ሰበይትኻ ሲ ኣብ ቅድሚ ዝኾነ ክትሕፀብ ኣይትኽእል፣ ኣብ ቅድሚኻ ትሕፀብ። ካብዚ ንላዕሊ ጸጋ ኣሎ? ካልአይቲ ክትኮነካ ዝመፀት እንድሕር ትቐትል ኮይንካስ ክንደይ ናይ ሓንጎልካስ ድሕሪት ኣሎ ወይ ኣራዊታዊ ጠባይ ኣለካ ወይ ከዓ ክንደይ ናይ ሕልና ድኽመት ኣለካ ማለት እዩ። ሰበይትኻ ካልአይትኻ ምቕታል ሓደ ወዲ ሃገርካ ንዓኻ ዝመስል እሞ ኣብ ስደት ምቕታል ብጣዕሚ ዘሕፍር ይብል። ንዝኾነ ህዛብ እዩ እዚ። ጥራይ ንኤርትራዊ ንኢትዮጵያዊ ይኮነ። ንዝኾነ ሰብ ኩሉ ሻዕ ኣብ ደገ ዘሎ ሓውካ ዝያዳ ትፈትዎ። ንስኻ ንሱ ንኻ ሕብረተሰብ ትተኽሎ። ቀደም እብሉ ኣቦታትና ቀደም እዋ። ጽኑዕ ኢና እዩ። ንቡር እዩ። ኣብ ምፍታሕ እኳ ቅቡል ኣይኮነን። እዋ። ግደፎ ምቕታል እሞ ዝግደፎ እንዶ ኣይሕሰብኒ። እዋ። ምፍታሕ ከማን ቅቡል ኣይኮነን። በቦታትና፣ ብሓጎታትና። ኩሉ ኤርትራዊ ፈልጦ እዩ። ኣብ ነፍሲ ወከፍ፣ እዚ ዞባ ማለት እየ። እዋ። ቀደም ኣቦታትና እንታይ ይብሉ? ሓደ ወርቂ ሸበይቱ ሸይጡስ ኣጥፊዎ። እዋ። ሸሞንተ ቆልዑ እዩ ወሊዱ። ክምለስ ኣይከኣለን። ነታ በዓልቲ ቤት። እምበር ነግራም እንተዝኾኑ እኳ ተመሊሱ ምቐተላ። እዋ። ወይ ገለ ምስ ገበራ። ምስ ኣንጸርጺሩ እዩ ነቲ ወርቃ ሰሪቑ ሸይጡ ወይ ዝበሃል። እዋ። ኣብ ዕላል ኣቦታትና ቀደም ዘዕለሉና እያ ዝብለካ። እዋ። እዚ ሰብ እዚ ሃዲሙ ጠፊኡ ካብዚ ኸይዱ። እዋ። እሳ ግን መሽኪነይቲ ተኽቦ ገድጊዳ፣ ተገለ ገድጊዳ፣ ኣደደ እንድያ። ብኸምኡ እኳ ሃገር በደ ትምሰል። ገዳጊዳ ድያ፣ ስብቋ ጌራ ድያ፣ ደቃ መቸም ትዕቢ። ንዑ ትኸውን ሓንቲ መሳኣኡ እንዳሰርሐ ረኺቡ። ኣፍቂራቶ ኣፍቂርዋ። ግን ኣብ ዓይኑ ኣለዉ እቶም ቆልዑ። ትርዳእኒ ኣለኻ ዶ? እወ። ኣብ ዓይኑ ኣላ ንሳ ኸማን። ሸሞንተ ክትወልደሉ ኸላ ስጋዕ ክንደይ የፍቅራ እሞ ርእዮ። እወ። ሸሞንተ ዝኣክል እንድሕር ወሊድላስ ሚልዮናት እዩ ዘፍቅራ ማለት እዩ። ክልተ እንተወሊድላ ኸ ብመንፅሩ ናቱ፣ ሓደ እንተወሊድላ ብመንፅሩ ኺዶ ማለት እየ። እወ። እዚ ሰብ እዚ ያላ ኮይኑ ኣይፈልጡን እዮም ከም ዝወለደ ንሱ። እሱ ግን በሉ ኢልዎም፣ ነዚኣ ምርዓዋ ኣለኹም እሺ ኢልዎም። ዝኾነ ነገር ኣብ ነፍሰይ ስለ ዘሎ ካብኡ እቲ ናተይ ሽግር ፍለጥዎ ኢኹም ኢልዎም። ኣብቲ መርዓ ቤሎ ገይሩ ገለ መለይ። እወ። ክራባትኡ ደርጊምዎ እዩ። እወ። ወዮ ቆልዑ ኣብ ኤርትራ እዮም ዘለዉ፣ ተረዲእካ ኣላ። ሽቦ ሌካን ሽቦ ባላሓን በሉ እሞ መልሲ ክበኩም እየ ኢልዎም። እወ። ኣብቲ ገዛ እንዳኣተው እኳ ሽቦ ሌካን ሽቦ ባላሓን፣ ደቅና ይስምዑ እብል ንሱ። እወ። ሽቦ ሌካን ሽቦ ባላሓን፣ ደቅና ይስምዑ እብል። እቲ ባት ነፍሲ ሰሚዕዎ። እስከ ደው ኣብልዋ እዚአ እንታይ ኮንካ ኢሉ፣ ከምዚኣ ከምዚኣ ትብል ኣለኻ ኢሉ። ከምዚኣ ከምዚኣ ሽግር ገይረ ብከምዚኣ መፅየ ኢሉ። ካብኣ ንዓበ ንስሓኻ ኹን ኢሉ ኣርባዕተ ሰብ ሂቡ። ናይ ቀደም ኣቦታትና ንዕርቂ ኪሎ ሜተራት ትኸድዋ። ብልቢ እየ ዝብለካ፣ ኪሎ ሜተራት ትኸድዋ። መፂኦም እንቋዕ መፀ ኢሎም እምበር ቆየቓ ዝበሃል ከማን ኣይተገብረን፣ ብግብጃ ደቁ ተቐቢሎሞ ይበሃል። ብሓቂ። ሕዘንኻ እወ። ካብ ክትተሃራረም፣ ካብ ክትቋየቕ ከዓ እንታይ ክትገብር ኣለካ? ትርሕቕ። ቺካጎ እንድሕር ኣሊኻ ካሊፎርኒያ ትርሕቕ። ቦን እንተሊኻ በርሊን ገለ ትበሃል ኣብኡ ትርሕቕ። ትርሕቕ። ርሕቕ። እኹል ኢልካ ትጸንሕ። ብቴሌፎን ሽዑ ደሓን ዲኺ ኸ ከመይ ክዝሕሊ ኢለ እኮ እየ ርሒቐ ዘለኹ ተልካ ጓል ኣንስተይቲ እንታይ ዘለዋ እያ? ወላ ሓንቲ ይብላ ትምለሰካ። ተረዲኣትካ? ብሓቂ፣ ብሓቂ። ከምኡ እየ ማለት እየ። ጽቡቕ። ዘኪርካኒ እየ ናት። ንነገራት እወ። ናይ ብልበ እየ። እዚ ኩልና ክንመሃሮ ዝግባኣና እንድዩ። ዓለም ብናይ ቀደም እንተትኸይድ ከምዚ ሕጂ ዘለናዮ ብርኬ ንዓለም ዘድልያ መሰረታት ጠፊእዋ እዩ። ንሱ ኸዓ እቲ መሰረታት እንታይ እዩ መሲልካ? ቅድሚ ሓውካን ቅድሚ ፈታዊኻን ቅድሚ እምነትካን ገንዘብ ተሰሪዑ። ቀደም እዚ ዝብሎ ዘሎ ወዲ ኸረን ናይ ብሓቂ ሰብ ጭዋ ነይሩ። ሕጂ ሰብ ካብ ጭውነት ወፂኡ እታ ቀዳመይቲ ሕጂ ኣብ ስርርዕ እንድዩ። ንሕና እውን ብመጠኑ ኣነን ንሱን ብመጠኑስ ንገሊኡ ሰባት ሲ ንሐጉሶ ንህሉ። ገሊኦም እውን ኣይፍለጥን እዩ። ክላ እዚኦም ከ እንታይ ኣፍሊጥዎም ስቕ ኢሉ ናይ ድኽነት ዝብሉና እውን ኣለዉ። ከምኡ ዝብሉኻ እኮ ኣለዉ። ክላ ሕጂ ከምኡ ንብል እንዲና። ሕጂስ ከምዚ ፅፍ ኢልና እንተተዛረብናስ ከምዚ መማህራን ኮይንና ንዛረቦም ዘለና ከምዚ ሕጂ ክልቴና ወኪልና ሓደ ዓይነት ኣተሓሳስባ ዝመሳሰል እንድዩ ዘለና። ንሕና ንዛረብ ዘለና ኣረኣእያ ናህና እዩ። ከምዚ እንተዝኸውን ምጠዓመ ማለትና እዩ። እዚ ዝብሎ ዘሎ ልክዕ እዩ። እቲ ንሱ ልክዕ ከምዚ ማኪና ርኢኻ ብልጓም ትተሓዝ፣ ብልጓም ተታሒዝና እዚ ዘሎ ምዕባለ እንተዝተርፈና ምስቲ ዝነበረ ስልጣነ ምነበርና። ስልጣነን ምዕባለን ስልጣነ መሰረት እዩ። ምስልጣነ ሰብኣውነት፣ ባህሊ፣ ልምዲ፣ ቋንቋ፣ ናህካ ማንነት ምግላፅ፣ ሓውካ ምኽባር፣ እዚ ስልጣነ እዩ፣ ሲቪላይዜሽን እዩ። ሕጂ እንታይ ዝበሃል ዴቨሎፕመንት ዝበሃል መፅዩ። እወ፣ እቲ ምዕባለ ከዓ እንታይ ምፅዩ? ስርቂ፣ ምክሕሓድ፣ ቀልጢፍካ ንሓውካ ገዲፍካ፣ ንሓውካ ኣታሊልካ እንድሕር ሃብቲምካ ሎሚ ሻጥር ይብሉኻ። ዋ ቀደም ኣቦኻ እንድሕር ሰሪቑ ተኣሲሩ ብናይ ቀደም ንስኻ ናይ ቀደም ተዛረብ፣ ኣነ ናይ ሎሚ ክንዛረብ ኢና በብሪጋ። ቀደም ኣቦኻ እንድሕር ተኣሲሩ ምስ ኣቦኻ፣ ምሽ ኣቦኻ ውሽጢ ተኣሲሩ ኣሎ፣ ምስ ኣቦኻ ኣብ ደገ ትእሰር፣ ሰብ ክትርኢ ትሓፍር። ኣቦኻ ሰራቂ፣ ሎሚ ኣቦኻ እንተሰሪቑ ትኽየፍ። እወ ባባ ሓሪፍ እዩ ትብል። ፃዊትለሉ እዩ። ሕጂ እቲ ዝብሎ ዘሎ መድረኻት፣ እቲ ዝነበርናዮ መድረኻት ናይ ቀደም ናይ ጭውነት እዩ። እዚ ዘለናዮ መድረኽ ሕጂ ናይ ጉያ ጉያ ዘበን፣ ዘበን እንታይ? ዘበን ኣካሒዳ እዩ። እዚ እዩ ዘበን ኣካሒዳ። ሕጂ እንታይ ማለት እዩ መሲልካ? ሕጂ ካብ ማርቴሎ ሒዙ ሹቕ ዝኸይድ፣ ሓሳዊት መልሓስ ሒዙ ሹቕ ዝኸይድ ይሓይሽ። እንድሕር ሓሲኻ ትመውዋ፣ ሎሚ ድሕር ዘረባ ጠዋቢኻ ጥራይ ኣብ ረብሓኻ ተእትዎ። ዋላ እቲ ሰብ ምሳኻ ዘሎ ሓቀኛ እንተኾይኑ ብመልሓስ ትድምስሶ። ሕጂ ንዓይ፣ ዋላ ኣነ ሕጂ ጨሪስካ ዘረባ ናብ ዘረባ ናይ ሓውካ ምናዳ ዘባእስ ወይ ንሰብ ዝቐትል ዘረባ ካብ ሓወይ ናብ ሓወይ ክወስድ ጨሪሱ ትምኒት የብለይ። ኣይኮነን ካልእሲ መንግስቲ ኣሜሪካ ብምልእታ ክንበካ እንተዝብሉኒ ምተቐበልኩን። ብቆሎ ዝሕጎስ እየ ማለት እየ። ግን ብቆሎ ሕጎስ እየ ማለት ኣብ ቆሎ ጠጠው ይብል እየ ማለት ዘይኮነ፣ ግን ስሩዕ ገንዘብ፣ ሓጢኣት ዘይብሉ ገንዘብ ከዓ ፈቱ እየ። ገንዘብ ኣይፈቱን ዝብል ሓጢኣት፣ ኣነ ሚልዮን 4 ሚልዮን ፈቱ እየ። ግን ፅፈት ዘለዎ ንሕልናይ ዘይወቅስ፣ ሰብ ካየባእስኩ፣ ሰብ ካየዋቀስኩ ዘምፅኦ ገንዘብ ኣነ ደስ ይብለኒ። ግን ሕጂ መፂኡ ዘሎ ንሱ ኣይኮነን። ገንዘብ ልዕሊ ኩሉ ኮይኑ፣ ዋላ ሰብ ቀቲልካ፣ ቀደም ኣዴኻ ሕርካም ሒዝካ እንድሕር መፂኻ ክትክት ተብለካ፣ ካበይ ምፂኻ ኢላ ዘይቲ ዘየለ ብገዛ። ሎሚ ጎባጉብ ተምፃላ ምሳኻ ኮይና ትቐብሮ። ሕጂስ ከመይ ጌርካ ኢኻ ንኻልእ ሰብ ደኣ ኣደ ዘይጠዓየት ማለት ሕጂ እቲ ናብ ብልሽውና ሕጂ ንሰብ ተስፋ ክነቑርፅ ኢልና ዘይኮነ ጥዑያት ክሳዕ ኣብ ከምዚታት ደረጃ እቲ እዚ መን ኣምፅኡ ይመስለካ? ምዕባለ። ስልጣነ ኣይኮነን። ስልጣነ ባህሊ፣ ልምዲ፣ ሓውካ ምኽባር፣ ሓውካ ዘይምምንዋ፣ ፍቕሪ ዝበለ እዩ። ሎሚ ንሽም እንዶም ኣውፅኦምሉ ሕጂ። እዚ ስርቂ ቢዝነስ። እዎ። እዎ። ሰብ ኣታሊልካ ገለ መለ ቀልጢፍካ ገዛ እንታይ ደኣ እታ እዚ 30 ዓመት ሰሪሖም በዓል እከለ ኣየር ባየር እንድዩ። ዋ፣ ብኦሮፕላን ድዩ ሽቅጥ ዝመስለካ? እስኻስ ኣነ እዚ ተዋጋኢ እዩ። ኣነ ከዓ ኮላላ እየ። እዚስ ኣይንፈልጠን ኢና። ኣየር ባየር ሕጂ እንታይ መሰለና? ንጎ ንጎ ዱበይ ዝኸየ። ለካ ኣየር ባየር ካልእ ትርጉም ኣለዎ። እዎ፣ ምውቓዕ ማለት እዩ። እቲ በዚ ዝመፀስ በዚ ኣጋጭዩ ንክልቲኦም ምስ ሃረሞም በዚ ገንዘብ ይነጥብ። እዚ ሕጂ እንታይ ብሎ? ምዕባለ። ላ ምዕባለ ዕብየት። ንማማ ከይዱ ማማ፣ ማማ ከዓ ካብዘን ዝቁነና ኣይኮነን፣ ካብዘን ዝምሸጣ እያ። ቀደም ባህሊ ዝረስዐት እያ። ማማ፣ ንወልደንኬልን ንተኽላይን ገለ ተፃዊተሎም እንዲ ትብል። ነውሪ ከማን ኣይትብልን። ወተሐጎስ። ከመይ ጌርካ? ኣይፈልጥን እንድዩ። ነቲ ዘይጠቅም ሞተር ኣምፅአ፣ ነቲ ኣጋጭ፣ እቲ ዝሃበን ዝተዋሃበን ሲ ክልቲኦም ከሲሮም ብታሕቲ እቲ መክሰብ ተቐቢለ። ፅልል ክትብል፣ ከይዳ ከማን ስቕ ክትብል፣ ኣይ፣ ወደይ፣ ሽዑ ተቆፃፂርዎ እዩ። በስታ። እወ፣ በየናይ ኣገባብ ካ ይብላ። ወይ፣ ዝገርምኪ፣ ናተይ ደኣ ጠፊኡ እንዲ ተሰሪሑ ዝኣቱ እኮ እዩ። እወ፣ ናተይ ደኣ እንታይ ኣለዎ? ወይ፣ ወደይ ደኣ ብላሽ። እወ፣ 2800 እዩ ዝወስድ፣ ሸሞንተ ቆልዑ ወሊዱ። ነየናይ ክቆምኖ እዩ፣ ነየናይ ክቆምቅሞ እዩ እንድዒ። ንስኻትኩም ከዓ ንበልዎ፣ ኣርማድዮ ትገዝኡ ኣለኹም። ምርሳን እዩ። ዋ፣ ራስለን ዶ ይቐንዓ ንሳትን። እቲ ናይ ሓቅነት ተዛርበና እዩ። እቲ ሓደጋታት ዘሎ ከዓ ክንፈልጦ ኣለና። ኣብ ከምዚ ደረጃ በፂሑ ኣለዋ ከዓ ደቂ ኣንስትዮ ናይ ቀደም ከዓ ሓምሊ ሒዙ እንተመፂኡ ንውሓቶ። ኣታ፣ ካበየናይ ጃርዲን ኣምፂኻዮ? ማማ ማያ ተቐቢለስ ኣምፂአዮ። ክሳዕ ተጠንቀቕ ሪኣ። ስጋ ፀሊኣ ኣይኮነትን። ኣብ ገዛይ ዝኣቱሲ በየን ይመፅእ ኣሎ? በየን ይመፅእ ኣሎ እሞ፣ ወንጀል ዘይብሉ። ገሊኡ ሰብ ዋዛ ከይምስለካ። ወዲ 10 ዓመት በጊዕ እንድሕር ኣምፂሉ ወላ ኣይተሓዘለይ ደኣ እምበር። ተፀየቐ ስድራ ቤታት ኣሎ። ካብ ስድራ ቤት ናብ ስድራ ቤት ይፈላለ እንድዩ። ሕጂ፣ ወዲ ኸረን ሓወይ ተዛረቦ ስርርዕ ናይ ባህሊ እንድዩ። ስርርዕ ናይ ባህሊ ዝበለፀ እዩ። ንሱ እንተሒዝና ክንድሕን ኢና። ከምዚ ቴክኖሎጂ ብኻልእ ወገን ጌርካ ባህልን ሕልናን እንድሕር ጠፊኡ ህላውነት እውን ኣስጋኢ እዩ። እወ፣ ሰብ ክተፍቅሮ ከለኻ ከማን ቀደም ሕጂ እንድሕር ኣስተውዒልካ ምናልባት ብናይ ኣቦታቱ ኣነ እውን ኣርኪበሉ ይኽእል፣ ብኡ ኣብ ጨርኡ ኢደ ኣርኪበ እምበር ቅድሚ 100 ዓመት ይኸውን፣ ቅድሚ 50 ዓመት ገለ ቀደም ኣብ ኤርትራ መውስቦ ብዓሌት ምፍልላይ ዘይኮነ መውስቦ መን እዩ፣ እንታይ እዩ፣ ክገብረላ ክእል ድዩ፣ ስድርኡ የኽብር ድዩ፣ ንዓ ከኽብራ ክእል ድዩ? ሎሚ ሻንጣ ሒዙ ዝመፀ ወላ ብድመይ ሰሪቑ ይኸውን ወላ ገለ ይኹን ሻንጣ ሒዙ ዝመፀ ኢኻ ጓልካ ትቦ። ኣብ ከምኡ ስለ ዝበፃሕና እቲ ዝበሎ ወዲ ኸረን ዘድሕን እዩ። እቲ ካልእ ሃታ ሃታ ዘሎ ናይ ዘመን ከዓ ንሱ መብዛሕቲ እቲ ምዕቡል እየ ዝብል ሰብ ዝደልዮ እዩ። እቲ ስልጡን ዘይኮነ። ብሓቂ፣ ብሓቂ። ኣቐድም ኣቢልኩም፣ ቅድሚ ስእሊ ምጅማርና ንዕልል ነርና፣ ክሳብ እዞም ሰኣልቲ ዝዳለዉ። ወዲ ጀበል እንታይ ኢልካኒ? ክራቫታ፣ ብዛዕባ ክራቫታ ንዛረብ ነርና። ክራቫታ እስከ ግበር። ነቶም ዝርእዩኻ እውን፣ ደስ ክብሎም፣ ንዕኦም እውን ክብሪ እዩ ምስ በልኩኻ፣ እንታይ ኢኻ ዝበልካ? ኖ፣ ኖ፣ ክራቫታ ሲ ኣተኣሳስሩ ዘይንፈልጦ ክንሕነቐሉ ከለናስ፣ ዳሕራይ መን ክፈትሓና እዩ ትብል? እምበር እቲ ክብሪ ይፀላእካዮ። እወ፣ ደስ ዝብለካ እንድዩ። እወ። እወ፣ ካብ ገበሩ ኢልና ኢና እምበር፣ እንታይ ከም ዘጥዕመልና እኮ ሰብ እዩ ዝነግረና። እወ። መብዛሕትኡ ወላ ናቱ ወኪለ ክዛረበካ። እወ። ዳርጋ ጠባይ ናይ ሓረስታይን ጠባይ ናይ መስሓቅን ስለ ዝኾንና፣ ተቐየረ እውን ሓረስታይ ዝኹን። ኣነ ከዓ እንተቐየርኩ ካብዞም ድንሽ ዝኣርዩ እንዲና። እወ። ሕጂ ሲ ብዙሕ ዳሕራይ ኩሉ ሻዕ ንሓረስታይ ምቅላል ዘይኮነ፣ ሓረስታይ መልክዑ እንታይ እዩ? ሓፂር ጎልፎ፣ እሱ እዩ ከዓ ዘጥዕመሉ። ልክዕ። ሓረስታይ ናይ ወዲ ከተማ እንተገይሩ ከኽፍኣሉ፣ ወዲ ከተማ ናይ ሓረስታይ እንተገይሩ ከኽፍኣሉ፣ ኩሉ ኣብ ነናቱ መልክዕ ኣለዎ። ልክዕ። ሰብ እኮ መዓስ ድዩ ዝበላሾ? ኣብ ዘይቦትኡ ምስ ዝኣቱ። እታ እኳ እታ ብልሽት። ወዲ ጀበሊ ብዙሕ ግዜ ኣነ እውን ዘስተውዕለልካ ኣብ ኣከዳድናስ ብዙሕ ትግደስ ኣይኮንካን። ምናልባት ሕጂ ክርእዩና ስለ ዝኾኑ ንኽብሪ ተዓዘብትና እየ እንተዘይኮይኑ እምበር ኣከዳድና ኸዓ ዋላ ቆቢዕ ትገብር ብዘይ ቆቢዕ ፅቡቕ ከለኻ ቆቢዕ ገይሩ ዘፀብቐሉ እንተኾይኑ ቆቢዕ ተገበረ ፀገም የብሉን። ንስኻ ግን ከምዚ ክትብልን ኣምፃያ ሞታ ቆቢዕ ሕጂ ክንሪኣ ኢና። ግበራ ሞታ ቆቢዕካ። ረእዮ ሞ ትፍልልይ ሕጂ። ኦኬ፣ ሕጂ ረእዮ ትፍልልይ። እዛ ከራባታ ምናልባት ሕጂ ቁሩብ ነቲ ግርማኻ ኣይህሰሰቶን ኣላ። እታ ከራባታ ካብ ምትውፃእ ሕጂ ዋላ እዛ ካምቻ ኖርማል ጎልፎ ደሓን ከከም ዓቕምኻ እንዲኻ ትገብር። እወ። ግን በተን ትረኽበን ከ? ስለምንታይ ኢኻ ዘይትግደስ? ኣውፃያ ሕጂ እዛ ቆቢዕ። ኖ፣ ኖ። ብዘይ ቆቢዕ ርአ ሕጂ። ኣውፃያ እሞ። እወ፣ እንታይ ድዩ መሲሉ? ብዘይ ቆቢዕ ከም ትፅብቕ ትፈልጥ ዶ ወዲ ጀበሊ? ኖ፣ ኖ፣ ይፈልጥ እንዴ። እሞ እንታይ ደኣ? እንድሕር ፀቢቐ፣ እቶም ብናብራ ዝሓለፉኒ ከይሓርቁ ፈርህ። ንዕኦም ሓልዮ። እወ፣ ንዕኦም ሓልዮ። ወይ። ምዃን ኣበይ እወ፣ ኣይኮነን፣ ወረ ንኦም ክተሐጉስ እንተኻ ትሰርሕ። እወ። ሕጂ ኣነ ንሰብ ተሐጒሱ ከምዚ ዝበለ ሪኢኻ ኣለኻ። እወ። ሕጂ ሰብ ኮፍ ኣነ ኸዓ ብናይ ከምዚ ሸቐጣዊ ዓይነት እሞ ሰብ ዘይሃስ እንዲ ነቶም ዝኣልዩኻ ሰባት እንድሕር ማዕሪኦም ኮይንካ መፂኻስ ይሓርቁ። ወለ ከርክቡና ዲና ዳ ሓጊዝናዮም ካይብሉ ገለ። ንምጥንቃቕ እዩ? ወ ንምጥንቃቕ እዩ። ወ እምበር ኣጋጣሚ ግን ተኣምን ኣለኻ። ሕጂ ኣብ ኮምፒሽታቶ ክኸይድ ከለኹ እዛ ቆብዕ እገብር። እወ። ኣብቲ ኸባይ እቶም ዝያዳ ዘይፈልጡኒ ሰባት ዘይሕግዙኒ፣ ኣብ መነባብሮይ ዘይግድሶም እንድሕር ኮይኖም ግን እንታይ ገይረ ኸይድ? ካቦት ነዚ ክስታይ ገይረ፣ ከራባታ ገይረ ኸይድ። ሰብ ገይረ። ንምንታይ ድምስካ ንዕኦም ደኒንዎ ማለት እኮ ጥራይ ይሃርሞ ማለት ኣይኮነን እኮ። እወ። ክፍስሓሉ ይኽእል እዩ። እዚኦም እንተተፈሲሕካሎም ይኹር ኢልካ፣ ሳክት፣ ኣርማድዮ ዘይገዛእካ ኣብ ገዛሲ ስለ ዝብሉኻ ብኡ እየ ኣብ ኮምፒሽታቶ እየ ዘብዛ። ኣብ ካልእ ኣብቲ ዘይትተለኸ ንምንታይ ምስካ? እቲኣቶም ብምንታይ እዮም ዝፈልጡኒ? ኣብ ኮምፒሽታቶ ሰልጢነ ከም ዝመጽእ። ናብቶም ኮምፒሽታቶ ዘይወርድ እየ ኸረባ። እዋ። ንዓምኻ ደኣ ሕጂ ደሞዝካ ክውስኸካ ገለ መለ ፈሳሕሳሕ ተልካ ኣሎ። ወለ ነፍሱ ክኢሉ ድኢሉ ይሓርቕ እኮ እዩ። እዋ። ወለ ንስኻ ምስክንክንኻ ወላ ደኒንካ ሕጂ እንታይ ኢና ንዛረብ ዘለና? ኣብቲ ናይ ምዕባለ እንዲና ንዛረብ ዘለና። እዋ፣ እዋ። ኣብቲ ናይ ሰብኣውነት ዘይኮነ ማለት ሕጂ ሲ ዘመን ሽልኽልኽ እንድዩ። ሕጂ ገለ ክሰርሕ ከለኻ ወላ ዓምኻ ክወድቕ ተልዩ ሰራሕተኛ እንተወዲቑ ዘይተልዕሎ። ምሽ ዓምኻ ግን ኩልኻ ትኸይድ። እቲ ዋና ናይ እንዳሳብና እንድሕር ክኸይድ ከሎ ሸተት ኢሉ ወዲ ኩልኻ ተልዕሎ ትኸይድ። ዋይ እንታይ እዩ ትርጉሙ? እታ ካምፓኒ ካይትወፅእ እቲ መጀመርያ ዘለዓለኻ ደሞዝ ይወስድ። ጉዩ ነጢሩ ከምዚ ኮማንዶ ሓፍ ዘድዮ። ተራ እንተኾይኑ ግን እወ፣ እዚ ሕጂ ምስ ምዕባለ ተኣሳሰረ እዩ። እወ። ዓለም ሕጂ ብምንታይ እያ ትኸይድ ዘላ? ገንዘብ ቅድሚ ኩሉ እዩ። ወላ ወዲ ኸረን እውን ይርድኦ ኸውን። ገንዘብ ልዕሊ ሕጂ እኳ ርአ ወላ ክትዕልል ከለኻ ኣብ ከረን ወይ ምስ ኣዝማድካ፣ ጥዑያት ኣዝማድካ ኣዳ ህልውኻ ወይ ኣብ ገሊኦም እንድሕር ከይድካ ገለ እንታይ ገዲስ? ሕጂ ምሳሌ ኣታ ትብል ሕጂ ከም ምሳሌ ክልቴና ንዕልል ኣለና። ኣታ ስማዕ እስኪ፣ ኣታ እዚ ወዲ ተኽለሲ መተዓቢትና እኮ እዩ። ወይ ወዲ ሓሰንሲ መተዓቢትና እኮ እዩ። ኣዋፂና ሲ ወላ ገለ ንእሽተይ ዘይንገብረሉ ድሕር ኢልካ እቲ ምዕቡል ባህሪ ዘለዎ እዚ ምዕባለ ዝበሃል ዳጥወኩም ናይ ነብስኩም ዘይትገብሩ። ዋ። ኣነ ከምዚኣ ትግበረኒ። ንሱ ከይገብር ንሱ ዝያዳ ዝማዕበለ እዩ ማለት እዩ። ተሓሳስቡ። እዋ፣ ሕልናስ ኣብ ሸቓቕ እዩ ደርብይዎ። ጉሑፍ ቢልዎ። ጉሒፍዎ። እቲኦም ግን ይሓዝኑ፣ ተረኺብናሲ ከከም ዓቕምና እንታይ ደኣ ክንገብር፣ ሓውና እንድዩ፣ መተዓቢትና እንድዩ፣ ካብ ሕማቕ ምርኣይሲ ኩሉ ዶ ክንገብረሉ ኮይንና። እዚ ሕልናዊ ሰብኣዊ ኣዘራርባ ማለት እዩ። ቅድሚ ምጅማርና፣ እቲ መጀመርያ ክንራኸብ ከለና ሻሂ ንሰተ ነርና። ኣብዚ ክደግመካ ዶ ኢለካ፣ እዛ ሻሂ ጥዕምቲ እያ ኢለካስ፣ ሓንቲ እያ ትስተ ብኬሪ ኣብ ከረንስ ከምኡ ኢና ኢልካኒ ነርካ። እስኪ እዚኣ እንታይ እያ? እዋ፣ ከረን ሃሩር እንድዩ። እዋ። ማእከላይ ወይነ ደጋ እዩ። እዋ። ከም ሓምድ ርዳን ዋላ ኩሎም ደቂ ከረን ማለት እየ። እዋ። ሓንቲ ብኬሪ ኢኻ ትሰቲ። ሓንቲ? ክልተ ሰለስተ ደኣ ዛዕሊ ክኸውን ኣለዎ እኮ። ከምዚ ናይ ኣስመራ፣ ወዲ ኣስመራ ሻሂ በል ትብላ። ኣሓ። ንሕና ሓንቲ እያ። ወላ ኣብ ሙቐት? እዋ፣ ኣስናነይ እኮ ሙሉእ እዩ ናተይ። ዮናስ? እዋ። ንዓመ ግዲ እውን ኣምፃ እያ፣ ሓቃቃ ቀብላ። ተረዲእካ? ምኽንያቱ ንሱ ውፅኢት ናቱ እኳ እዩ። ውፅኢት ናቱ እዩ። ሻሂ ብዙሕ እዩ። ቀጻሊ እና ኣባና ዳርጋ እዋ፣ እዋ። ኢኻ ጥዕም ተጥዒማ ብፍላይ እዞም ምህር ዝበልኩም ሰባት ትሕሾ፣ ትሕሾ። ዳርጋ ጋቢያ ሙሉእ ትሰትይኹም። ብፍላይ እዞም ናይ ሎሚ ቆልዑ እምበር ገለ። ሰትዩ ቆልዑ። ኬሪ እዋ። ዓቐን ንላዕሊ እኮ እዮም እዋ፣ ሰትዩ፣ ሰትዩ። እቲ ንእሽተይ ወደይ ከምኡ። ሓደገኛ እዩ። እዋ፣ ሓደገኛ ሕማቕ። ድረስ ወላ ንጥዕናኦም ወላ ኣይጽቡቕን እዩ፣ ኣይጽቡቕን እዩ። ሸውሃቶም እዩ ዝዓጽዎም። ኣይጽቡቕን እዩ፣ ወላ ነስናንካ፣ ወላ ንጥዕናኻ፣ ወላ ንገለ መለ እዩ። ዝገርም እዩ። እሞ ክብረት ይሃበልና። ንኽልቲኦም ተተራኽብዎም ንወዲ ጀበልን ንወዲ ኸረንን ስለ ዝበሉና ናቶም ርእይቶ ንኸይነዕብር ኢና ኣምጺእናኩም። ከምዚ ዓይነት ርእይቶ ምቕራቡ ከመይ ትቕበልዎ? ኣነ ብወገነይ ዮናስ ብልቢ ናፊቐዮ ነይረ ንወዲ ጀበሊ። እንታይ? ኣያ እዩ፣ ብዘይ ቃል ዓለም ብለካ ኣለኹ፣ ኣያ እዩ ንዓይ። እወ፣ እወ። ወዲ ጀበሊ የስሕቐኒ ኸኣ እዩ። ዝገርም እዩ። ኣነ ናይ ዝኾነ ሰብ ኣየስሕቐንን እዩ ክነግረካ። ናይ እወ። ዝኾነ ሰብ ኣየስሕቐንን እዩ። ሓደ ክዓርኪ ገይረ ኣለኹ በዛ ኣሜሪካ። እንታይ? በቃ ስጋዕ ድንኽነ ክደስሕቐኒ። ለይቲ ከም ስርዓት ደቂ ሕድርትና ቀይረኒ። ብልቢ ነግረካ። ሓደ ካብ በዚ ጀርመን ኣሎ። እወ። ረኺበ ኣለኹ መዓት ትብለካ ኣሎ። ሓደ ኣብ ኖርወይ፣ እወ። ሓደ ኣምስተርዳም፣ ከምዚ ተመሳሳሊ። ኣብ ሆላንድ ሽዱሽተ ሸውዓተ ገይረ ኣለኹ። ዝገርም እዩ። ሓደ ካብ በዛ ኣንጎላ መይተ ብቐዳማይ ይብለካ ኣለኹ። ስሕቁኒ፣ ሰሓቕ ልዕሊ ማንም እያ ዮናስ ሓወይ። ሰሓቕ፣ ዘይስሕቕ እኮ ኩሉ ግዜ ክነግረካ፣ ቀልጢፉስ ናይ ግንባር እኮ ኣይትሓጥር። እቲ ናይ ቅድሚት ግንባርና ከምዚ ስግዳ እንደብዝሐ፣ እወ፣ ትስሕቕ ተኾይንካ፣ ኣነ እኮ ብልበይ ይብለካ። ሕጂ ንዓይ ወዲ 50 ትብለኒ ሰብ የለን። ኣነ ክነግረካ ግድብ ኢለ። ጽቡቕ እየ ዘለኹ። ረዲጋኒ? ሕጂ ካብ ጀበል ዓርከይ፣ ነዛ ደየላ ዓይነይ፣ እሳ እቲ ጀረር ትብል ሓቀኛ እንድሕር ስሕቕ ኣለየነ። ትነብዕ ንሳ። መልእኽቲ ትህብ ማለት እዩ። ቴንክ ዩ፣ ቴንክ ዩ፣ ሽኩረን፣ ሽኩረን ትብሎ። ሽኩረን ኢላቶ። እወ፣ ቀዳማይ ነገር ወዲ ኸረን እንታይ ድዩ መሲልካ? ካብቶም ዝምስጡኒ ብዛ ዓዲ ሓደ እዩ። መጀመርያ ግዜ ብዙሕ ፍልጠት ኢኻ ትወስድ። ሰብሲ ንበይኑ፣ ሓንቲ ኢድ በይናሲ ከተጣቕዕ ስለ ዘይትኽእል፣ ካብኡስ ብዙሕ ኢኻ ትረክብ። ካልኣይ ነገር፣ ካልኣይ ንሓውና እዩ፣ ኖ? ማለተይ፣ ኣዘራርብኡ ይኹን፣ ዝፈልጦ ታሪኽ ይኹን፣ ምስ ሰብ ዘለዎ ፍቕሪ ብጣዕሚ ካብቶም ክምስገኑ ዝግባእ ሓው እዩ። ውላድ እዩ፣ ወራ ንወልዶ ንኽእል እርጋን ደኣ ደስ ዘይብለና ኮይኑ እምበር። ዓብዩ ማለት እንታይ ማለት እዩ? ሕጂ እንድሕር ወጊሑ ስለ ንዕሺ ኢና እምበር፣ ሓደ ስጉምቲ ናብ መቓብር ከይትኸይድ እንዲኻ ዘለኻ፣ ዓብዩ ብገንዘብ ክብሉኻ እኳ ጥዕም። ምናልባት ከም ጽዒርካ ክተምጽኦ፣ ሕጂ ካብ ገንዘብ ኣትዩ ይብሉና። ብግቡእ ገንዘብሲ፣ ገንዘብ ኣለካሲ ዓብዩ ብናብራ እንተበሉኻ እምበር፣ ዓብዩ ብዕድመ ክብሉኻ ከሎስ፣ ናብ መቓብር ስለ ዝቐርቡኻስ፣ የዘኻኽረካ እቲ ሞት። ንእሽተይ እንተበሉኻ ደስ ዝብለካ። ወይለይ ጋና ኣባይ፣ እወ፣ ከምኡ እዩ ኸዓ ዝመስለካ እምበር፣ ሞት ብዕድመ ኣይኮነን። ገዛ እውን ክፈርሰካ ክእል። ጻሕሊ ነጢሩ እውን ክወቕዓካ ክእል። እወ፣ ከምዚታት፣ ወላ ዝወሓጥካያ ስጋ እውን ኣብዚኣ እውን ክትሕዘካ ትኽእል። ሕጂ ንስኻስ ወሳኒ ናይ ሞትን ናይ ህየትን ኣይኮንካን። ዝኾነ ኮይኑ ምስ ወዲ ኸረን ምርኻበይ ብጣዕሚ ናፊቐዮ ስለ ዝነበርኩ፣ ሓወይ ስለ ዝኾነ፣ ውላደይ ስለ ዝኾነ፣ ምስኡ ዝገበርናዮ ርክብ ብጣዕሚ ኣዕጋቢ እዩ። ክብረት ይሃበልና ንብል ደጊምና፣ ሙሉእ ጥዕና ንምነየልኩም። ርሑስ በዓል ሓድሽ ዓመት ከኣ ንምነ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ካብ ስቱድዮ ኤሪትሪያን ሚድያ ኔትወርክ ከነመሓላልፎ ዝጸናሕና መደባትና ምስ ወዲ ኸረን ከምኡ ምስ ወዲ ጀበሊ ብምክትታልኩም ክብረት ይሃበልና። ርሑስ በዓል ንኹልና። የቐንየልና።